بسم آبن ولدن منفس قدسن حدا أملاك آمين مزي إنه وزلنا قلقلوت مصوعي سم قدست بيت كريستياننا ويم هيمانوتنا كلت مسألة نقرالو أرثوذكس زبلنا قالاي توحدو زبليو حصير مبرهي قالو كمزي مسل مالتي أرثوذكس زبل صرعاوي قالي ويم دغمو غريكاوي قال مالتي ስለዚህ ኦርቶዶክስ ማለት ስመ ጉባኤ ናይ ንቅያ ማህበር ማለት ኦርቶ ዝብል ርቱዕ ወይም ቀጥተኛ ዝብል ትርጉም ክህልዎ ከሎ ዶክስ ዝብል ከዓ ትምህርቲ ባህል ሐሳብ ህሊና ምስጋና ስብሃት ዝመሳሰሉ ነገራት ይትርጎም ይብሉ ካብ ዝተተርጎመ ዝተወሰደ ማለት ነው። نخلتيو أمريكا دما أرثوذكس بحال أرثوذكس مالت بقوانقوا جئز ويم دغمو ناي بعرسنا قوانقوا كنا مصون كلنا انتاي مالتيو رتيت هايمانوت مالت قاطتኛ ሃይማኖት ቅኑዕ ሃይማኖት ዝብል መንፈሳዊ ትርጉም አለዎ። ኦርቶዶክሳዊ ክንብልን ከለና ከዓ ናይ ኦርቶዶክስ ወገን ቅኑዕ በሃይማኖቶ ሐሰስ ስህተት ጌጋ ወይም ደግሞ ልክዕ ዘይኮነ ነገር ዘይብሉ ማለት እዩ። ስለዚህ ፍትህ መንፈሳዊ አንቀጽ 43 ፍቅድ ክልተ ዘሎ ከምዚ ይብል ይኩን ምእመነ ኦርቶዶክሳዊ ሃይማኖት ኦርቶዶክሳዊት እዚ ማለት እንታይ ማለት እዩ? እቲ ኦርቶዶክሳዊ ብኦርቶዶክስ ሃይማኖት ዝተኣመነ ይኹን ኢሎም ኦርቶዶክሳዊ ዝብል ትርጉም بإمنة صنيعخا منبار زبل ترجم ترجمه مللو مالتي كالاي تواهدو مالت انتاي مالتي انتيلنا تواهدو مالت موحد حاد مخان حبرات حادنت ايو نصلا كيكونس كاب كلتا اكال حدا اكال كاب كلتا بحري حدا بحري كاب كلتا جبري حدا جبري كاب كلتا فقاد حدا فقاد زبل خون انكلو ኢትዮጵያ ሊቃውንቲ ክትርጉሙ ነዚ ምስጢራዊ ትርጉሙ ክናገሩን ከለው እግዚአብሔር ዘይስለስ በአካሉ እንዘ ተዋህዶ ያጸንዕ በመለኮቱ እግዚአብሔር በአካል ሰለስተ እዩ ተዋህዶነቱ ድማ በመለኮቱን ኃይሉን አጽንዐ እዩ ነው። ስለዚህ ተዋህዶ ስመ ጉባኤ እዩ ናይ ጉባኤ ስም ማለት እዩ። እዚ ከዓ ናይ ኣብ ኤፌሶን ዝተካየደ ክርክር በተዋህዶ ጸኒዑ ማለት እዩ። ስለዚህ ክልተ ሚእቲ ጳጳሳት ተኣኪቦም ነይሮም ካብቶም ክልተ ሚእቲ ጳጳሳት ሓደ ንስጥሮስ ብክሕደት ተላዒሉ ስለዝነበረ ናይ ንስጥሮስ ክሕደት ከዓ ሕድረት ስለዝነበረ ብናቱ ተጸራሪ ተዋህዶ ዝብል ትምህርቲ መጽኡ ማለት እዩ። ስለዚህ ተዋህዶ ዝብል ስም ከምቲ ዓንቱ ዝዘርዘርክዎ ሓደ አካል ሓደ ባህሪ ሓደ ግብሪ ሓደ ፈቃድ ማለት እዩ። ናይ ትስብእትን ናይ መለኮትን ብናይ እግዚአብሔር መለኮታዊ ስራሕ ሓደ ኮይኑሎ ማለት እዩ። ስለዚህ ነዚያ ሕፅር ኣቢሎም ክገልጽዋ እንከለው ሊቃውንተ ቤተ ክርስቲያን ምናልባት ግእዝ ጥራሕ ከይኮነኩም እምበር ቃለ እግዚአብሔር ፍጹም ዘእንበለ ፍልጠት ቃለ እግዚአብሔር ናይ እግዚአብሔር ቃል ብዘይ ምፍልላይ ወይም ብዘይ ፈለጠ ለየ ብዘይ ምፍልላይ ፍጹም እዩ ሓደ እዩ ወይ ውላጥ እዩ ብዘይ ምውላጥ زأنبلة تشيك بزي متحواس وإي بؤادي بزي مفللة وإي دماري بزي متحواس وإي مدقمو بزي مدمار زأنبلة هسات بزي مقدال وإي توساك بزي موساخ وإي تفالسو بزي مفلاس وإي تميات حاديركا بموسع وإيم وصيخا بمملاس بزي كونه تصوعاتو يكونه السوا قبرة ሰውነቱ መለኮት ሰብ ምዃኑ ሐሰት አይኮነን ናይ ሐሰት ስራሕ አይኮነን ይጽላሎተ ጽላሎት እውን አይኮነን ምትሃት እውን አይኮነን ወተዋህዶ ባህሪዩሂ ከመሰጋ ወነፍስ ናይ ተዋህዶ ባህሪያዊ ትርጉሙ እንታይ እንተልና ከም ነፍስን ስጋን ከም ልብ ወህሊና ከም ልብን ህሊናን ከም ቃል ወልሳን كم النزارة وزلنا دمسنا كما وكما عين ونصاري عيننا نرئ زلنا
ዓይንና ብሌን ዓይንናን እንሪኦ ዘለናን ከመ እዝን ወሰሜዕ ዝመጽእ ዘሎ ድምፅን እንሰምዖ ዘለናን ከመ ሓፂን ወእሳት ሓፂንን እሳትን ከመ ዕንቁ ወብርሃን ከም ዕንቁን ብርሃንን በዚህ ገይሮም ተዋህዶ መሲሎም ወለው ማለት እዩ። ስለዚ ተዋህዶ ማለት ነዚ ይገልጸልና ንብል እግዚአብሔር አምላክ መስኩላትና ይኹን። ነዚ ሰማዕኹም ሓሳብ እንተልይኩም ሓሳብ አቅርቡ። ሼር ብምባል ኮሜንት ብምሃብ ላይክ ብምግባር ሳብስክራይብ ብምግባር ተተሓባበሩ ከዓ ብስም እግዚአብሔር ነተሓሳስብ ቃለ እግዚአብሔር በኃይል እግዚአብሔር ስሙ ዝተመስገነ ይኹን። ወስብሐት ለእግዚአብሔር።